Suna dede salame, lagenga dede salame, ritri dede salame, lagenga dede salame. ሽኩሽኳ፣ ሓጺር ዛንታ። ደራሲ ደንደን ሰለሙን። ኣቕራቢ ኣስመሮም ሃይለ። ኒምሮድ ግዜ ቆጸርኡ ፍርቂ ሰዓት ስለ ዝተረፎ፣ ብህድኣት መኪንኡ ዘወረ። ኣብ ጎኑ ዝነበረት ዳናይት ሰሰሪቓ ካብ ምጥማቱ ኣይዓረፈትን። ምስ ኒምሮድ ዓመት ኣብ ዘቑጸረ ምሕዝነቶም፣ ከም ሎሚ ጸቢቑ ኣይረኣየቶን። እቲ ትፈልጦ መልክዑ ለውጢ ኣይነበሮን። ዝተኸድኖ ሰማያዊ ጅንስ ስረ፣ ጻዕዳ ካምቻን ጸሊም ዝሕብሩ ባዳን፣ ዋላ እኳ ሓደስቲ እንተነበሩ፣ ስሕት ኢሉ ዝጥቀመሉ ቅዲ ምንባሩ ግን ኣዐርያ ትፈልጦ እያ። መንቀሊ ተምሳጥ ናይ ስርቂ ኣጠማምታኣ ካበይ ከም ዝመንጨወ ክርዳእ ኣይከኣለን። ቅንኢ ግን ተሰሚዕዋ። ቅንኢ ጥራይ ዘይኮነ፣ ተሓሚሳ እውን። ብንግህኡ ስልኪ ደዊሉ ንገዝኡ ክትመጽእ ምስ ነገራ፣ ከም ዝናብ እያ ነጢባቶ። ዝሑል መስተ እናሰተዩ፣ ዘይውዳእ ቀንጠመንጢ ኣውጊዖም። ብፍሉይ ጉዳይ ከም ዝጸውዓ ምስ ነገራ፣ ድብልቕልቕ ዝበለ ስምዒት እዩ ተኻዒዋ። ቀጻሊ ርክቦም ምሕዝነት ዝደረቶ ጥራይ ብምንባሩ፣ እቲ ፍሉይ ዝተባህለ እንታይ ምዃኑ ካብ ኣሽሓት ግምታት ሓደ ጸምበለል ኢሉ ወጸ። ከም ሰብ ብዘይካ ኒምሮድ ካልእ ናተይ ትብሎ ተባዕታይ ይኹን ኣንስታይ መሓዛ ኣይነበራን። ምስኡ ምስ ተላለየት፣ ኣብ ባህርን ኣብ ህይወትን ዘምጽኣቶ ብዙሕ ለውጥታት ካብኣ ሓሊፉ ዓለም ምሉእ ዝፈልጦ ሓቂ እዩ። መሓዛይ ዘጠመቐቶ ምሕዝነት፣ ኩሉ እቲ ካብ ወዲ ተባዕታይ ዝርከብ፣ ካብ ኣቦ ክሳብ እቲ ርህሩህ ምሕዝነታዊ ኣፍቃሪ ረኺባትሉ እያ። ንሓንቲ ደቂቕ ብኩራት ዘይብሉ እናተራኸቡ፣ ብሓሳብን ብደወልን ስጋን ጽላሎትን ኮይኖም። መዓልታት መፍተል ኮይኖም ክፍተሉ፣ ልባ ሃንቀውታን ፍርሕን ዝሕብሩ ዓለባ ፍቕሪ መስርሐ። ኣጠማምታኣን ዕላላን መልክዑ ቀይሩ፣ ኣብ ጽባቐኣን ኣከዳድናኣን ተገዳስነት ዘይነበራ፣ ንቆጸራ ቅድሚ ምብጋሳ ምስ መስትያት ዝተፋጠጠቶ ከይኣኽላ፣ ኣብ መንገዲ ዝረኸበቶ ናይ ማዕጾ ይኹን ናይ መስኮት መረጼን ንምስላ ክትርኢ ስም ዘይብሉ ሕማም ኣጥረየት። ምሕዝነቶም ክኽሕዶ ዝፍትን ፍቕሪ ሓዛ። ገለ እንተሰለጣ፣ ብዝተፈላለዩ መንገድታት ፍቕራ ኣርእያቶ። ብመጋረጃ ሕውነት ዝተሸፈነ ኣዒንቱ ክገርሃላ ኣይከኣለን። ሓባእ ቁስሉ፣ ሓባእ ፈውሱ ኮይኖም ዘገም ዝበልዎ ኣዋርሕ ንውዑይ ምቅርራቦም በረድ ክደፍኦ ሓታትን መላስን ኣይገበሩሉን። ዘረባ ቅድሚ ምጅማሩ ኣብ ገጹ ዝሰረበ ደበና ናይ ምሽባር ስምዒት ሪኣ፣ እንታይ ዘረባ ከም ዝድርቢ ምግማት ኣይሸገራን። ሰኣን ድፍረት ዝተሳቐየቶ ሕቡእ ፍቕሪ ባዕሉ ክቕድማ ምባሉ ብታሕጓስ ዕብድብድ ኣተዋ። "እፍቅረኪ እየ" ትብል ቃሉ ክትሰምዕ ድማ ኣእዛና ንሓለዋ ናብ ዝወጸ ከልቢ ተቐየሩ። "ዳኒ፣ ክሳይ እንድየ ክብለኪ ደልየ" ኢሉ ዘረብኡ ድሕሪ ምጅማር፣ ምፍጣጥ ኣዒንታ ተዓዚቡ፣ ድፍረቱ ተቐንጢጡ ርእሱ ኣድነነ። "ካባኺ ዝበልጽ መሓዛ፣ ሓፍቲ፣ ኮታስ ኩሉ ምለይ ዝኾነት ጓል ሄዋን ኣይተዓደልኩን። ጽባቐ ኢኺ። ንዓኺ ምስ ተላለኹ ንሽግርን ንጭንቀትን ከም ቃላት ጥራይ ክፈልጦም ጀሚረ። ሕጂ እውን ከም መማኽርተይ መጠን ሓደ ነገር ክትተሓባበርኒ እደሊ ኣለኹ።" "ኦኬ፣ እንታይ እዩ?" "ኣነን ንስኻን እኮ ባህ ዝበለና ክንዘራረብ ዘጸግመና ነገር የሎን።" ውሽጣ ብኣግኡ "እታ ዝምነያ ረኺበያ ሎሚ ረኺበያ" እናበለ ከዝይም ጀመረ። ዳኑ፣ ምስ ሓንቲ ጓል ሰብ ዘይተጸበኽዎ ፍቕሪ ሒዙኒ። ብኸመይ ኣብ ፍቕሪ ወዲቐ ንባዕለይ ክርድኣኒ ኣይከኣለን። ጽብቕቲ እያ፣ መወዳድርቲ ዘይብላ ቆንጆ። ቀሪበ ውሽጣን ውሻጣን ምስ ረኣኽዋ እውን ዝያዳ ተመሲጠስ ኣብ ፍርደይ ጸኒዐ። ኣብ ፈለማ እዚ ኩሉ ዝበልኩኺ ፈታሒ ዘይብሉ ብፍትወት ቀፊዱኒ ዘሎ እዩ። ኣፍቂረያ ማለት ድዩ? ደጋጊመ ንነብሰይ ሓቲተያ። ብሓቂ ኣፍቂረያ ነይረ እየ። ሃነይነይ ኢለላ ማለት እየ። ነዚ ግዜያዊ ሃነይነይታ ሒዘ ንፍቕሪ ክሓታ ክጓየ ግን ኣይመረጽኩን። ሃነይነይታን ቀጻሊ ትበልዖ ምግብን ሓደ እዩ። ቀልጢፍካ ትመንዎ እሞ ፍጊዕ ይብሉኻ። ምስ ግዜ ግን እታ ብልቢ ዘፍቀርኩዋ ጓል ሰብ ምዃና ፈሊጠ። ሎሚ ጽባሕ ንፍቕሪ ክሓታ ክብል ዘባኸንክዎ ግዜ፣ ተወሳኺ ግዜ ክህቦ ኣይደለኹን። ቆሪጸ፣ ወሲነ እየ። ስለዚ ሎሚ ናይ ኣጋ ምሸት ኣብ ሆቴል ኢምፔርያል ንፍቕሪ ክሓታ ቆጺረያ ኣለኹ። ብስንባደ ትንፋሳ ተቖራረጸ። ነእዛና ኣይኣመነትንን። ዘረብኡ ሕልሚ ክኾነላ ተመነየት። ንፍቕሪ ክሓታ፣ ናተይ ናይ ሓላለይ ክብላ እናተጸበየቶ ከላ፣ ዘይተጸበየቶ ደቦላ ዝኾነ መኻልፍ ምምጽኡ ንትረግሞ ሓርበታ። ብምዕንቃፉ ልቡ ደርገፍገፍ ይብለላ ከም ዘይነበረ፣ ዓጸፌታኣ ዝሞተላ ጓል ሄዋን መን ኮን ትኸውን ዝብል ሕቶ ቅጅል በላ። ክሳዕ ትማሊ ብዘይካኣ ይትረፍ ስም ካልኦት ደቂ ሄዋን ከልዕለን ብየማነ ጸጋሙ ወዛሕዛሕ እናበላ እውን ቁሊሕ ኢልወን ከም ዘይፈልጥ ዘይትኽሕዶ ሓቂ እዩ። ከም ሓብተይን ኣማኻሪተይን መጠን ነዛ በኹሪ ልበይ ዝወሰደት ጓል ሄዋን ከመይ ኢለ ንፍቕሪ ከም ዝሓታ ከተማኽርኒ እየ ደልየ ኢሉ ሰዓበ ቃላቱ ዳሕድሖ። መን እያ እታ ሰብ? ፈልጣ ድየ? ትፈልጥያ ኢኺ። ተተቐቢላትኒ ድማ ቀዳመይቲ ትላለያ ሰብ ክትኮኒ ኢኺ። እንተ ኣብያ እውን ከተላለየኒ ግድን እዩ። ምኽንያቱ ንዝፈትዎ ሓወይ እምቢ ክትብል ከላ ዝወርደካ ማህሰይትን ካልእን ስለ ዘሎ ለማሚነ ክድዕስ ኣለኒ። ሕራይ ትብለኒ እባ ትኸውን። እንተ ኣብያ ግን ከም ዝበልክዮ ቀስ ኢለ መላለኹኺ። እዚ ኩሉ ምስጢር ግን ንምንታይ ሓቢእካለይ? ኢላ ተጸዊጋ ጠመተቶ። ዘይሓባእኩልኪ ማለተይ ምስኣ ዝነበረኒ ርክብ ሕውነታዊ ስለ ዝነበረ ከም ዓቢ ነገር ኣይቆጸርክዎን። ምስ ምንዋሕ ግዜ ግን ፍቕሪ ሒዝኒ ክጻወሮ ብዘይክእል ደረጃ ከኣ ወዲቐ። እዚ ኩሉ ስለ ዘይነገርኩኺ ትቕየምለይ ትኾኒ። እንተኾነ ምስ ነብሰይ ስለ ዘየለኹ ክትርድእለይ ፈትኒ። ደኒኑ ንዝነበረ ርእሱ መሊሱ ንታሕቲ ደቆሶ። መኪና ኣብ ኣፍ ደገ ሆቴል ኢምፔርያል ደው በለት። ዳናይት ካብ ምሽክርካር ሓሳባት ወጺኣ ማዕረ መኪና ደው በለት። ኒምሮድ ኣብ ቅድሚኡ ዝነበረ መስትያት ንምስሉ እናረኣየ ክዳውንቱ ከመዓራሪ ምስ ረኣየቶ ልባ ብቕብጸት ተወርሰ። ኦሮማይ! ኩሉ ሕልምታታን ተስፋታታን ከም ሶዶምን ጎሞራን ተሓኺኹ ዝጠፍእ ዘሎ ኮይኑ ተሰምዓ። ድሕሪ ደጊም ምሕዝነቶም ብሰንኪ እዛ ሓዳስ ጓል ሄዋን ክጸንት ዘለዎ ተኽእሎ ኣዝዩ ክብ ዝበለ ምዃኑ ግምት ከም ዘየድልዮ ደምደመት። ምስኡ ዘሕለፈቶ ዘይድገም ጥዑም ግዜ ትዝ በላ። ካብ ቅንኢ ተበጊሳ ግን ሕማቕ ኣይሓሰበትን። ስለ ዝኾነ ነብሳ ወጺዓ እታ ዘፍቅራ ጎርዞ ህርመት ልቡ ክትርድኣሉ ጸሎታ ኣዕረገት። ኒምሮድ፣ ከመይ ኣለኹ ዳኑየ? በላ ጸጉሩ በጻብዕቲ ክልተ ኣእዳዉ እናተዓራረየ። ኣዒንታ ተኺላ ጠመተቶ። ዝኾነ ኣበር ኣይነበሮን። ኣብ ግንባሩ ፋሕ ዝበለ ጸጉሩ ንኸተስተኻኽለሉ ኢዳ ክትሰድድ ኣብ ዝፈተነትሉ፣ በዚ መጺኡ ዘይተባህለ ሓይሊ ንኢዳ ከረው ኣቢሉ ኣድረቖ። ድሕሪ ደጊም እቲ ከም ልባ ትትንክፎ ዝነበረት ሰብነቱ ብዘይካ ንሰላምታ ጭው ዝበለ ጓና ከም ዝኾነ ተፈለጣ። ጽቡቕ ኣለኻ ዝብል ናይ ቀልዓለም መልሲ ምስ ሃበቶ፣ ብሓቂ? በላ ርእሳ ብምንቕናቕ ብእወታ መለሰትሉ። ብቐጥታ ንፍቕሪ ክሓታ ኣለኒ ምሽ? ኣቐዲማ ዝሃበቶ ምኽሪ ረሲዑ ዳግማይ ሓተታ። ኖ፣ ቅድም ገለ ዕላል ኣምጺኻ ከተዘራርባ፣ ብድሕሪኡ ልመና ዘይኮነ፣ እቲ ብልብኻ ዘሎ ስምዒት ጓሕጒሕካ ንገራ። ጓል ኣንስተይቲ ደንጊጻ ዘይኮነት እንተፈትያ ተፍቅር። ስለ ዝሓመምካ መድሃኒትካ ክትከውን ኣይትንገራ። በስ ሕቶ ዘይኮነ መልሲ ዘየድልዮ ኣፍቂረኪ ኣለኹ ዝብል ቃላት ደፊርካ ዓይና ዓይና እናጠመትካ ስምዓያ ክትብል እቲ ንዓኣ ክኾነላ ዝተመነየቶ ቃላት ኣስምዓቶ። ዘረባ ከይወሰኸት፣ በል ንዓ ኺድ፣ 5 ደቂቕ እዩ ተሪፍዎ ቆጸራኻ። ኣነ ኣብዚ ክጸንሓካ ዋላ ከመይ? በለቶ። እንታይ ገበርኪ ብዚ ትጽበየኒ? መኪና ሒዝክያ ኺዲ እሞ ኣብታ ገዛ ንራኸብ። ኢሉ ማዕጾ ከፊቱ ካብ መኪና ድሕሪ ምውራድ፣ መርቕኒ በሊ ምስ በላ፣ እንታይ? በለቶ ብዘረብኡ ዝኾነ ክምስ እናበለት። ዝሓሰብካዮ ስለጥካ ኢልኪ መርቕኒ ኢሉ ከም ሕንቁቕ ቆልዓ ሓኒኹ ርእሱ ኣድነነ። ዝሓሰብካዮ ሳልጠልካ፣ መልኣኽ ፍቕሪ ንሓቀኛ ልብኻ ዘይውዳእ ፍቕሪ ይሃቦ ኢላ ካብ ልባ ምስ መረቐቶ፣ ብህዱእ ኣሳጉማ ኣብ ቀጽሪ ሆቴል ኢምፐርያል ኣተወ። ካብ ኣዒንታ ክስወር እንከሎ፣ ንዘለኣለም ቻው ክትብል ተሰናበተቶ። ብሰንኪ ካብ ሕሩር ልባ ዝመንጨወ ቃንዛ፣ እተን ዘለላ ወይኒ ዝመስላ ኣዒንታ ካብ መትረበን ንብዓት ጸረር ኣበላ። ኣብ ልዕሊ ምድሪ ካብ ዘሕለፈቶ 25 ዓመታት ከም ሎሚ መፈጠራ ኣይጸለአትን። ኒምሮድ ዘይብሉ ህይወት ካብ ሕሞር ከም ዝመጽጽ በዘን ውሱናት ካብኣ ዝተፈለያ ካልኢታት መስከረት። ብኣግኡ ስለ ዝናፈቐቶ ብኡ ንብኡ ካብ ዝነበረቶ ኩርሲ ተሲኣ ናብ መዘወሪ ክሰግር ኣብ ዝበለትሉ እዋን ኒምሮድ ክመጽእ ከሎ ረኣየቶ። ንብዓታ ብቕልጣፈ ሓቢሳ ኮፍ ኣበሃህላኣ ኣጸበቐት። ኒምሮድ ድማ ማዕጾ ከፊቱ ኣተወ። እንታይ ደኣ ቀልጢፍካ ተመሊስካ? ኣይመለሰላን። ኢዳ፣ እንታይ ኾንካ ደኣ? ክትብል ተወከሰቶ፣ ዝተሸበረ ገጹ እናሻቐላ። ሽዑ ኒምሮድ፣ እንድዒ ንስኺ ትብድዮ እምበር፣ ዝሰርሖ ዘለኹ ተዋስኦ ናይ ጽሉላት ክኾን ይኽእል እዩ ኢሉ ብዘይተረጋግአ መንፈስ ኣዕሚቑ ዝተንፈሰ። እዚ ኩሉ ክብሎ ዝጸናሕኩ ዘይተጸበኽዮ ክኾነኪ ይኽእል ይኸውን እዩ፣ ግን ንዓኺ እዩ። ንሕቶ ፍቕረይ ካብቲ ዝተለምደ ናይ ፍቕራዊ ሕቶታት ፍልይ ብዝበለ ኣገባብ ክገብሮ ከም ዝደለኹ ተረድእለይ። ዳኑየ፣ እታ ብልቢ ኣፍቂረያ ክብለኪ ዝጸናሕኩ ጓል ሄዋን ንስኺ ኢኺ። ብልቢ እየ ዘፍቅረኪ ኢሉ ከም ዝመኸረቶ ትብዓት ሓዊሱ ዓይና ዓይና እናጠመተ ተዛረባ። ዳናይት ድማ ሽኩሽኳ ሕልምን ጋህድን ኣትይዋ ብንቕሕታ ዓንዘዘት። ተፈጸመ። ደራሲ ደንደን ሰለሙን።